ከመይ ሓዲርኩም? ደሓን ዶ ሓዲርኩም? ኩሉ ሰላም ድዩ? እግዚኣብሔር ይባረኽ። እንኳዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ክንጽሊ እንተንውዕል ደስ ምበለኒ ነይሩ። ኩላና ከነስተውዕሎን ከነስተብህሎን ዘለና ነገር፣ መጽሓፍ ቅዱስ ኣብ ኤፌሶን ክዛረብ ከሎ እንታይ ኢሉ? "ኣንታ ደቂስካ ዘለኻ ካብ ምዉታን ተንስእ፣ ክርስቶስ ድማ ከብርሃልካ እዩ።" እግዚኣብሔር ይባረክ። ኣሜን። ስለዚ እግዚኣብሔር ብዝተፈላለየ መልክዕ ገይሩ፣ ኣሕዋትና ኣብ ፕሬይ ግሩፕ ክጽልዩ ከለዉ ድዩ ኣብ ካልእ ቦታ፣ እግዚኣብሔር ብዝተፈላለየ መልክዕ ገይሩ ክንነቅሕ ከም ዘለና፣ ክንጽሊ ከም ዘለና፣ ናብ ሓሳቡ ክንኣቱ ከም ዘለና፣ እግዚኣብሔር ድማ ብመንፈሱ ከንድደና ከም ዝደለየ ብዝተፈላለየ መልክዕ ይነግረናን ይዛረበናን ኣሎ። ኣሜን ዶ ንቃሉ? ኣሜን ዶ ንቃሉ? ኣሜን። እስኪ ከምዚ በሉ፣ "እግዚኣብሔር ሆይ" እስኪ በሉ። "ኣብ ህይወተይ ክትገብሮ ዝደለኻ ከም ድላይካ ክትገብር ፈቕደልካ ኣለኹ።" ኣሜን። እግዚኣብሔር ይባረኽ። ኣምላኽ ድማ ክረድኣና እዩ። ኣሜን። ኣምላኽ ይመስገን። ኣብ ዝሓለፈ ሰሙን ዝረኣናዮ እንተ ደኣ ሃልዩ፣ ነቲ ናይ እግዚኣብሔር ህልውና ንዕኡ ክንለማመዶ ዝብል ሓሳብ እዩ ነይሩ። ናይ እግዚኣብሔር ህልውናስ ክንለማመዶ፣ ኣብ ህይወትና ክኣቱ ክሰርጽ ኢና ርኢና ነይርና። እግዚኣብሔር ኣምላኽ ዝስማዕ ኣምላኽ እዩ። እግዚኣብሔር ኣምላኽ ዝድህሰስ ኣምላኽ እዩ። እግዚኣብሔር ኣምላኽ ዝረአ ኣምላኽ እዩ። እግዚኣብሔር ይባረኽ። ኣሜን። ስለዚ ናይ እግዚኣብሔር ድሌት እንታይ እዩ እንተ ደኣ ኢልና፣ ነቲ ኣባና ሓዲሩ ዘሎ መንፈስ ከንቅሖ እሞ፣ ብዝነቕሐ መንፈስ ምስ እግዚኣብሔር ክንተናኸፍን ክንተሓሓዝን። ኣሜን። እግዚኣብሔር ከምኡ እዩ ድሌቱ። እግዚኣብሔር ንነፍሲ ወከፍ ሰብ ብክርስቶስ የሱስ ዝተወልደ ሰብ ኣቦኡ ስለ ዝኾነ፣ ምስኡ ድማ ፍጹም ዝኾነ ምትንኻፍን ምትሕሓዝን ክህልዎ ዝደሊ ኣምላኽ። ስለዚ ንናይ እግዚኣብሔር ህልውና ክንለማመዶ እግዚኣብሔር ይደልየና እዩ። ካብ ካልእ ነገር ፍልይ ኣቢልና ንዕኡ ከነስተማቕሮ እግዚኣብሔር ይደልየና እዩ። እግዚኣብሔር ይባረኽ። ኣሜን። ስለዚ ከምቲ ኣብ ዝሓለፈ መዓልታት ዝረኣናዮ፣ ነቲ ናይ እግዚኣብሔር መንፈስ ናትና ክንገብሮ፣ ክንለማመዶ፣ ብዝተኻእለ መጠን ምስኡ ክንጠብቕን ክንተሓሓዝን ናይ እግዚኣብሔር ፍቓድን ምኽርን ስለ ዝኾነ፣ ነዚ ነገር እዚ ክንተግህ ናይ እግዚኣብሔር ሓሳብ እዩ ማለት እዩ። ኣምላኽ ዝተመስገነ ይኹን። ስለዚ ሎማዓንቲ ኣተሓሒዝና ንሪኦ ድማ፣ እቲ ሓሳብ ንሪኦ ዘለና እግዚኣብሔር ምሳና ዝብል እዩ። እግዚኣብሔር ምሳና ከም ዘሎ ርኢና ኢና። እግዚኣብሔር ብኸመይ መልክዕ ምሳና ከም ዘሎ ርኢና ኢና። እግዚኣብሔር ምሳና ዝብል ሓሳብ ድማ ኣብ ክልተ መቒልና ርኢናዮ ኢና። ነቲ እግዚኣብሔር ምሳና ዝብል ሓሳብ ድማ ክንነብረሉን ክንለማመዶን ከም ዘለና ድማ ርኢና ኢና። ስለዚ ድማ ምስ እግዚኣብሔር፣ ነቲ ምሳና ዘሎ ኣምላኽ ከይንኸስሮን ከይንሰሓሓቶን መታን፣ ንሕና ድማ ምስ ኣምላኽ ክንከውን ዝብል ሓሳብ ኢና ክንርኢ። ከምቲ ኣምላኽ ምሳና ዘሎ፣ ንሕና እውን ብኹለንትናና ምስ ኣምላኽ ክንከውን። ኣምላኽ ምሳና እዩ፣ ምሽ ሓቀይ? እግዚኣብሔር ምሳና እዩ። ብኸመይ መልክዕ ምሳና ከም ዘሎ ድማ ኣብ ዝሓለፈ ርኢናዮ ኢና። ስለዚ ነቲ ምሳና ዘሎ ኣምላኽ ንሕና ድማ ምስኡ ክንከውን። እንታይ ማለት እዩ እዚ ሓሳብ እዚ ኢልና ክንሓስብ ንኽእል ኢና። ብጣዕሚ ዝገርም ነገር፣ ሓደ እዋን የሱስ ክርስቶስ ኣብ ማቴዎስ ምዕራፍ 12 ከምዚ ኢሉ ተዛሪቡ። ምሳይ ዘይኮነ፣ ማቴዎስ፣ ምናልባሽ እታ ሕብሪ እንድሕር ዳህሳይ ኮይናትኩም፣ ማቴዎስ 12:30 እያ ትብል ደላ። ምሳይ ዘይኮነ መቐናቕንተይ እዩ። ምሳይ ዘይኮነስ እንታይ ኢልዎ? መቐናቕንተይ እዩ። ሕሰብዎ። ኣብ ማእከልናሲ ንየሱስ ክርስቶስ መቐናቕንቱ ክኸውን ሓሲቡ ዝፈልጥ ሰብ ኣሎ? የለን። የሱስ ግን እንታይ ኢሉ? "ምሳይ ዘይኮነ ዘበለ መቐናቕንተይ እዩ።" ሓደ ነገር ከነስተውዕሎ ዝግብኣና፣ ኣብዛ ዓለም፣ ኣብ ዓለም ዘሎ ኩሉ ኮምፕሮማይዝ ክንገብረሉ ዘይግብኣና ሓደ ሓቂ ኣሎ። ኣብ ዓለም ዘሎ ኩሉ ምስ ኣምላኽ፣ ብክርስቶስ የሱስ ዘየለ ዘበለ ኩሉ መቐናቕንቲ ክርስቶስ እዩ። ምሳይ ዘይኮነ መቐናቕንተይ ኢሉ የሱስ ክርስቶስ። እቲ ምሳይ ኮይኑ ዘይእክብ ከኣ ይዘሩ። እግዚኣብሔር ካብ ከምዚ ይሰውረና። ኣሜን። ምስ ክርስቶስ ኮይንካ፣ ምስ ክርስቶስ እንድሕር ደኣ ዘይኮንካ መቐናቕንቱ ኢኻ። ምስ ክርስቶስ ኮይንካ ዘይትእክብ ተኾንካ ድማ ዘራዊ ኢኻ ማለት እዩ። እዚ ማለት እንታይ እዩ? ኣንጻር መንግስቲ ኣምላኽ ኢኻ ትንቀሳቐስ፣ ኣንጻር መንግስቲ ኣምላኽ ዕዮኻ ማለት እዩ። ስለዚ እግዚኣብሔር ከምቲ ምሳና ክኸውን ዝደለዮ፣ ከምቲ ምሳና ክኸውን ድማ ንክኸውን ዋጋ ዝኸፈሎ፣ ከምቲ ምሳና ንክኸውን ድማ ዋጋ ከፊሉ ዝኾኖ፣ ኣነን ንስኻትኩምን ድማ ምስ ኣምላኽ ክንከውን ይግብኣና እዩ። ወገኑ ክንከውን ይግብኣና እዩ። ምስኡ ኮይና ንእክብ ሰባት ክንከውን ይግብኣና እዩ። መዓይይቲ ክንከውን ይግባኣና እዩ። ኣምላኽ ንዝኸፈተልና ደገ ክንገጥሞን ክንኣትዎን ይግባኣና እዩ። ስለዚ ምስ ኣምላኽ ምዃን ማለት እንታይ ማለት እዩ ዝብል ሓሳብ ንእሽተይ እትው ኢልና ክንሪኦ ኢና። እቲ ምስ ኣምላኽ ምዃን ዝብል ሓሳብ ምስቲ ኣምላኽ ምሳና ዝብል ዝጋጠም ወይ ድማ ዝሰማማዕ ሓሳብ ኣለዎ። ምስቲ ኣምላኽ ምሳና ዝብል ዝመሳሰል ሓሳብ ኣለዎ ማለት እዩ። ከምቲ ኣምላኽ ምሳና ዝኾነ ንሕና ድማ ምስኡ ክንከውን ማለት እዩ። እግዚኣብሔር ዝተመስገነ ይኹን። ምስ ኣምላኽ ምዃን ማለት ኣምላኽ ንዝበሎ ኩሉ ብእምነት ምላሽ ምሃብ ማለት እዩ። ምስ ኣምላኽ ምዃን ማለት እቲ ቀዳማይ ኣምላኽ ንዝብሎ ኩሉ፣ ንዝዛረቦ ኩሉ ከየጉደልና ከየሽረፍና ከም ዘለዎ ብእምነት ምላሽ ምሃብ። ኣብ ዮሃንስ ብቐዳይ ንእሽተይ ተንኪፍናያ ነርና እዛ ቃል፣ ምዕራፍ 10 ቁጽሪ 26 ክሳብ 27 ከም ዝብል ቃል ኣሎ። ንስኻትኩም ግና ከምቲ ዝበልክኹም ካብተን ኣባጊዐይ ስለ ዘይኮንኩም ኢልዎ። ማለት ናተይ ኣይኮንኩምን ምሳይ እውን ኣይኮንኩምን ኢልዎ። ስለዚ ኣይትኣምኑንን ኢኹም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ እለልየን፣ ንሳተን እውን እስዕባኒ ኢሉ። ኣባጊዐይ ተይሉ የሱስ ክርስቶስ ዋንነት እዩ ዝዛረብ ዘሎ። ናተይ እየን እዩ ዝብል ዘሎ። ሓቂ እንደ ንሕና ናይ መን ኢና? ዋና እኮ ኣለና። ሓደ ሓደ ግዜ እኮ ዋና ከም ዘይብልና ኮይንና ኢና ንነብር። መጽሓፍ ቅዱስ ክዛረብ ከሎ ናይ ርእስኹም ከም ዘይኮንኩም እንዶ ኣይትፈልጡን ኢኹም ይብለና። ናይ ርእስኹም ከም ዘይኮንኩም፣ ዋና ከም ዘለኩም። ጴጥሮስ ድማ ክዛረብ ከሎ ንሕና ጥሪት ኣምላኽ ምዃንና፣ ጥሪት ዋጋ ከፊልካ ተጥርዮ ነገር እዩ። ጥሪት ማለት ውህበት ኣይኮነን። ጥሪት ከፊልካ እተጥርዮ ንብረትካ እዩ። ስለዚ ጴጥሮስ ጥሪት ኣምላኽ ኢና ኢሉና። እግዚኣብሔር ይባረኽ። ኣብ ቆሮንጦስ ክዛረብ ከሎ ካልኣይ ቆሮንጦስ ምዕራፍ 5 ድማ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም መታን ከይነብሩ ንሱ ኣብ ክንዲ ኩላቶም ሞተ። ስለዚ ንሕና ናቱ ኢና። ስለዚ ኣባጊዐይ ኢሉ የሱስ ክርስቶስ። እዚ እንታይ እዩ? ናይ ዋንነት ምልክት እዩ። ናተየን ኣባጊዐይ ተይሉ ንብረተይ እዩ ዝብል ዘሎ። ንዓየን ዝምልከታኒ ናተየን እዩ ዝብል ዘሎ። ድሕሪኡ ድምፀይ ይሰምዓ ኢሉ። እዚ ናይ ሕብረት ምልክት እዩ ማለት እዩ። ድምፂ ትሰምዕ። ኣብዚኣስ እንታይ ኢሉ ኣሎ? ድምፀይ ይሰምዓ ኢሉ። ካልእ ድምፂ እንተሰሚዐን ግን ካብኡ ይጋልባ እየን ኢሉ። ካልእ ድምፂ። ስለዚ ናይ ክርስቶስ ኢና፣ ክርስቶስ ዋናና እዩ። ድምፀይ ድማ ይሰምዓ ክብል ከሎ ምስኡ ዘለና ሕብረት እዩ ዘስምዕ። ድምፀይ ይሰምዓ ወይ ድማ ህልውና ኣምላኽ ምልምማድ እዩ ማለት እዩ። ድምፀይ ይሰምዓ፣ ነቲ ኣነ ዝዛረቦ ነገር ይሰምዖ። ይሰምዖ ጥራይ እውን ኣይኮነን፣ ንዕኡ ሰሚዐን ድማ እንታይ ይገብራኒ? ይስዕባኒ። እግዚኣብሔር ይባረኽ። ናይ እምነት ምላሽ ምስ ኣምላኽ ምዃን። ምስማዕ ኣገዳሲ። ምስማዕ ኣገዳሲ። ኣብ ህይወት እቲ ክጅምር ዘለዎ ቀዳማይ ነገር ምስማዕ እዩ። ኣብ ኤፌሶን ቀዳማይ ምዕራፍ ክዛረብ ከሎ ቁጽሪ 13ን 14 እንታይ እዩ? ንስኻትኩም ድማ በቲ ናይ ወንጌል ምድሓን ቃል ምስ ሰማዕኩም፣ ነቲ ዝሰማዕኩሞ ድማ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ይብለን። ስለዚ ምስማዕ ናይ ግድን እዩ፣ ኣገዳስነት ኣለዎ፣ ጽቡቕ እዩ፣ ሰናይ እዩ። ሓደ ኣማኒ መንፈስ ኣምላኽ ናይ ቃል ኣምላኽ መልእኽቲ ናይ እግዚኣብሔር ድምፂ እንድሕር ዘይሰምዕ ኮይኑ ኣብ ሓደ ከቢድ ሓደጋ ኣሎ ማለት እዩ። ንሓደ ናይ እግዚኣብሔር ሰብ፣ ንሓደ ውሉድ ኣምላኽ ካብ ኣምላኽ ምስማዕ ኣውፂኻ ካብ ኣምላኽ እንዳሰማዕካ ጥራይ ከም ድላይካ ከተኺዶ ምኻድ ዝዓበየ ኣብ ክርስትና ገበን። ናይ ነፍሲ ወከፍ ኣገልጋሊ ሓላፍነት ንኹለን ናይ እግዚኣብሔር ህዝቢ ከመይ ገይሩ ካብ ኣምላኽ ዳይሬክት ድምፂ ከም ዝሰምዕን ንኣምላኽ ሰሚዑ ድማ ከም ዝኽተልን ምግባር። ኣሜን ዶ? ያ። ስለዚ ይስዕባኒ ኢሉ ናይ እምነት ምላሽ ወይ ድማ ምስ ኣምላኽ ምዃን ዘስምዕ ቃል እዩ ማለት እዩ። ኣብዚ ሓንቲ ኩላህና ከነስተውዕላ ዝግብኣና ስጉምትና፣ ሕጂ እስከ ርእስና ንርአ። ስጉምትና፣ ግብርና፣ ናብራና ምስቲ ዝሰማዕናዮ ድምፂ ይሰማማዕ ዶ? ኩሉ ንገብሮን እንነብሮን እንኣትዎን እንወጾን ምስቲ ዝሰማዕናዮ ድምጽስ ይሰማማዕ ዶ? እዚኣ ንኩላህና ነፍሲ ወከፍና ትግደፍ እያ። ልብን ኮላሊትን ዝርኢ ኣምላኽ እዩ። ልብና ንፈትሽ፣ ልብና ንርኣዮ። ነቲ ዝሰማዕናዮ ንዕኡ ዶ ንነብሮ ኣለና ወይስ ነቲ ኣንጻር እቲ ዝሰማዕናዮ ንነብር ኣለና? ስለዚ ሓደ ካብቲ ምስ ኣምላኽ ምዃን ዘስምዕ ወይ ድማ ከምቲ ኣምላኽ ምሳና ዝኾነ ንሕና ድማ ምስኡ ኮይንና ንብሎ ነቲ ዝሰማዕናዮ ምላሽ ክንህብ ከለና ማለት እዩ። ከምቲ ዝሰማዕናዮ ክንነብር ከለና ማለት እዩ። እቲ ካልኣይ ነጥቢ ምላሽ ምሃብ ኢለ ኣለኹ። ቀዳማይ ናይ እምነት ምላሽ ንእግዚኣብሔር ምሃብ፣ ንክርስቶስ ነቲ ድምፁ ሰሚዕካዮ ዘለኻ ጎይታ ደድሕሪኡ ምኻድን ምስዓብን ዝብል ሓሳብ ርኢና ኣለና። ካልኣይ ነጥቢ ድማ ውሽጣዊ ወይ ድማ ልባዊ ምትሕሓዝ ምስ ኣምላኽ ክህልወና ክንፈቅድ ከለና እዩ። ምስ ኣምላኽ ኣለኹ፣ ንኣምላኽ እየ ዘለኹ ንብል እንተ ደኣ ሃሊና፣ ምስ ኣምላኽ ከም ዘለና ንኣምላኽ ክንከውን ከም ዝወሰና ቀዳማይ ምልክትና ልብና እዩ። ምኽንያቱ ኣብ መጽሓፍ ቅዱስ ምስ ኣምላኽ ኣለና እንዳበሉ ዝጠፍኡ፣ ምስ ኣምላኽ ኣለና እንዳበሉ ከለዉ ድማ እግዚኣብሔር ምሳይ የለኹምን ዝበሎም ሰባት ብዙሓት ስለ ዘለዉ ማለት እዩ። እግዚኣብሔር ካብ ከምዚ ይሰውረና። ኣሜን ዶ? ምስ ኣምላኽ ኣለና እንዳበሉስ የለኹምን ኢልዎም። ንኣምላኽ ነገልግል ኣለና እንዳበሉስ ነው ኢልዎም። ተገልግሉኒ ይኮንኩም እንደለኹም ኢልዎም። ሓደ እዋን ማቴዎስ 15 ቁጽሪ 8 የሱስ ክርስቶስ ከምዚ ኢሉ፣ "እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ" ኢሉ። "እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ።" እግዚኣብሔር ብቓላት ከናፍር ዝወፀ ዘረባ ጥራይ ዘይኮነ ዝደሊ፣ ካብ ልቢ ዝወፀ ብቓላት ከናፍር ናብ ኣምላኽ ዝኸይድ ቃል እዩ ዝደሊ እግዚኣብሔር። ስለዚ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ ኢሉ ማለት እዩ። ልብኻ ኣብ ካልእ ተወሲዱ፣ ልብኻ ኣብ ካልእ ተታሒዙ፣ ስርዓታዊ ነገራት፣ መንፈሳዊ ዝመስል ነገራት ስለ ዝገበርካ፣ ናይ ኣምላኽን ምስ ኣምላኽ ኣለኻን ተባሂልካ ክትቁጸር ኣይትኽእልን ኢኻ። ካብዚ ሕጂ ንሕና ንገብሮ ዘለና ብዝበለጸ መልክዑ መንፈሳዊ ዝመስል ስርዓታት ይገብሩ ነይሮም ፈሪሳውያን። ካብዚ ንሕና እንገብሮ ዓይነት ኣገባብራ ዝበለጸ መገዲ፣ እቲ ደጋዊ እየ ዝዛረብ ዘለኹ፣ ብደጋዊ መልክዕ እዛረብ ዘለኹ፣ ካብቲ ንሕና ክንገብሮ ንፍትን ዓይነት መንፈሳዊ ኣገባባት፣ ማለት እቲ ስርዓታት እየ ዝዛረብ ዘለኹ፣ ካብኡ ብዝበልጽ ንሳቶም ይገብሩ ነይሮም። ብዝበልጽ ንሳቶም ይጥንቀቑ ነይሮም። ብዝበልጽ ነገራት ይሕልውዎ፣ ከይተሸረፈት ዶ ገለ ከይትኸውን ዶ ገለገለ እንዳበሉ ዝጥንቀቑ ሰባት ነይሮም። ንሳቶም ግን እንታይ ተባሂሎም? "ኖ፣ ኖ፣ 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 ንስኹም ናይ ከንፈር ኢኹም፣ ንስኹም ናይ ደገ ኢኹም፣ ናይ ልቢ ኣይኮንኩምን" ኢሎም። ንሱ ኸዓ በሎም፣ እቲ ካልኣይ ኣብ ማሪቆስ ደጊሙ ማለት እዩ፣ 6:7፣ ንሱ ኸዓ በሎም፣ "ኣቱም ግቡዛት፣ ከምቲ ጽሑፍ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ግናኸ ምህሮ ስርዓት ሰብ እናመሃሩ ብኸንቱ እዮም ዘምልኹኒ ዝብል ኢሳያስ ብዛዕባኹም ጽቡቕ ተነበየ" ኢልዎ። ስለዚ ልብና ምስ ኣምላኽ ዝተጋጠመን ዝተተሓሓዘን ክኸውን ከሎ፣ ወይ ድማ ውሽጣዊ ልባዊ ምትሕሓዝ ምስ ኣምላኽ ክህልወና ክንፈቅድ ከለና፣ ምስ ኣምላኽ ኣለኹ ንብል ማለት እዩ። ልብና ከመይ ኢሎም? ማቴዎስ ምዕራፍ 15 ቁጽሪ 8 እያ እታ ቀዳመይቲ። ምናልባሽ ምርኣይ ከይትስእንዋ። ማቴዎስ 15:8፣ እታ ካልኣይ ድማ ማርቆስ 7 ካብ 6 ክሳዕ 7። ይቕሬታ፣ እታ ሕብሪ ኮይና፣ እታ ክስታይ ኮይና ኣላ ቆልተ። ስለዚ መጽሓፍ ቅዱስ "ወደየ ልብኻ ሃበኒ" እዩ ዝብል። "ወደየ ገንዘብካ፣ ጁባኻ፣ ወደየ ገለ ሃበና" ይብልኒ። መጽሓፍ ቅዱስ "ልብኻ ሃበኒ" እዩ ዝብል። ልቢ ዝሃበ ሰብ ድማ ብኹለንትኑ ተዋሂቡ ኣሎ ማለት እዩ። መጽሓፍ ቅዱስ ክዛረብ ከሎ ኣብቲ መዝገብካ ዘሎ ኣብኡ እንታይ ኣሎ? እቲ ሳልሳይ ነጥቢ ድማ ምስ ኣምላኽ ምዃን ማለት ሳልሳይ ነጥቢ ነቲ እግዚኣብሔር ናተይ ዝብሎ ናትና ክንገብሮ። ነቲ እግዚኣብሔር ሲ ናተይ ዝብሎ ነገር ኩሉ ናትና ክንብሎ ወይ ከዓ ናትና ክንገብሮ። እግዚኣብሔር ናተይ ዝብሎ ነገር ኣሎ። ኣብ መጽሓፍ ቅዱስ ናተይ ዝብሎ ነገር ኣሎ። እግዚኣብሔር ሓሳበይ፣ ምኽረይ፣ መገደይ ዝብሎ ነዚ ብምሉኡ ኣብ መጽሓፍ ቅዱስ ዘሎ በዚ ነገር ክንጥርንፎ ንኽእል ኢና። ሓሳበይ፣ ምኽረይ ወይ ድማ መገደይ ዝብሎ ነገር ኣለዎ እግዚኣብሔር። ኣብ መጽሓፍ ቅዱስ ኣብ ኢሳያስ 58 ምዕራፍ 8 ቁጽሪ 8 ክሳዕ 9 ከም ዝብል ኣሎ። ሓሳባተይ ኢሉ። ሓሳባተይ። ሓሳባተይ ሓሳባትኩም ኣይኮነን። መገድታትኩም ከኣ መገድታተይ ኣይኮነን። ስለዚ ሓሳባተይ ዝብሎ ኣሎ፣ ሰብ ድማ ሓሳበይ ዝብሎ ኣሎ። እግዚኣብሔር መገድታተይ ዝብሎ ኣሎ፣ ሰብ ድማ መገደይ ዝብሎ ነገር ኣሎ። ሓዙኒ፣ ምስ ኣምላኽ ምዃን እየ ዝዛረብ ዘለኹ። ከምቲ ኣምላኽ ምሳና ዝኾኖ፣ ንሕና ድማ ምስ ኣምላኽ ክንከውን እየ ዝዛረብ ዘለኹ። ከምቲ ሰማይ ካብ ምድሪ ልዕል ዝብል፣ መገድታተይ ካብ መገድታትኩም፣ ሓሳባተይ ከኣ ካብ ሓሳባትኩም ልዕል ዝበለ እዩ ይብለና ናይ እግዚኣብሔር ቃል። ስለዚ ሓደ ነገር ከነስተውዕሎ ዝግባኣና፣ ብጣዕሚ ጽቡቕ ጌርና ከነስተውዕሎ ዝግባኣና፣ እግዚኣብሔር ንማንነቱ፣ ንሓሳቡ፣ ንምኽሩ ኣብ ቃሉ እዩ ሰዊሮ ዘሎ። እግዚኣብሔር ንማንነቱ፣ ንሓሳቡ፣ ንምኽሩ ኣብ ቃሉ እዩ ሰዊርዎ ዘሎ። ቃል ኣምላኽ ክመጸና ከሎ፣ ቃል ኣምላኽ ክኽፈተልና ከሎ፣ ናይ ብሓቂ ናይ እግዚኣብሔር ቃል እንተ ደኣ ኮይኑ፣ ትኽክል ናይ እግዚኣብሔር ቃል እንተ ደኣ ኮይኑ፣ እቲ ተኸፊትለይ ንበሎ ኣለና፣ እቲ መጺእኒ ንብሎ ዘለና ናይ እግዚኣብሔር ቃል እዩ ኢልና ንዛረብ እንተ ደኣ ኮይንና፣ ብትኽክል ናይ እግዚኣብሔር ቃል ከኣ እንተኾይኑ፣ ናይ እግዚኣብሔር ሓሳብን ንናይ እግዚኣብሔር ማንነትን ንናይ እግዚኣብሔር ምኽርን ናይ እግዚኣብሔር መገድን እዩ ዘምጻልና ናብ ህይወትና። ካልእ ሒዝልና ኣይመጽን። ሎሚ ኣብዚ ዘመን እዚ ብዙሓት ኢና ንሽወድ፣ ብዙሓት ኢና ንስሕት። ንቓል ኣምላኽ ናይ ሓሳብና መደገፊ ክንገብሮ ንደሊ። ንቓል ኣምላኽ ናይ ምኽርና መደገፊ ክንገብሮ ንደሊ። ንቓል ኣምላኽ ነቲ ክንከዶ ዘለና መገዲ መደገፊ ክንገብሮ ንደሊ። ብጣዕሚ፣ ብጣዕሚ፣ ብጣዕሚ ክነስተውዕልን ክንጥንቀቕን ይግባኣና። እግዚኣብሔር ይደግፈና። ኣሜን። ሓደ ሓደ ግዜ ንቓል ኣምላኽ ነቲ ስኻ ደሊኻዮ ዘለኻ ስጋዊ ድሌትካ መተግበሪ ትገብሮ ኢኻ። ነቲ ስጋዊ ሓሳብካ፣ ምኽንያቱ ስጋዊ ሓሳብን መንፈሳዊ ሓሳብን ክልተ ዝተፈላለዩ ነገር እዮም። ስጋዊ ምኽርን መንፈሳዊ ምኽርን ክልተ ዝተፈላለዩ ነገራት እዮም። ስጋዊ መገድን መንፈሳዊ መገድን ክልተ ዝተፈላለዩ ነገራት እዮም። ፍልልዮም ከመይ ተልኩምኒ፣ ከምቲ ኣብ ኢሳያስ 55 ዘሎ ናይ ሰማይን ናይ ምድርን ፍልልይ። ስለዚ ንቓል ኣምላኽ ተጠንቂቕና ክንቅበሎን ተጠንቂቕና ክንወስዶን ክንሰምዖን ይግባኣና። ሓደ መዓልቲ ዝከረንስ ሓንቲ ሓፍቲ ነዊሕ ይገብር እዩ ማለት እዩ። ጃስት ንትምህርትና ክኾነና እየ ዝዛረብ ዘለኹ። ንሳ እውን ካብቲ ነገር ወፂያስ ሕጂ ንኣምላኽ ተገልግል ዘላ ሓፍቲ ስለ ዝኾነት፣ ንዓና እውን መምሃሪና ክኸውን ስለ ዝኾነ ክዛረበሉ እየ። ንዘራረብ ነርና ማለት እዩ። ሕጂ ንሳ ክትወፅእ ከላ ካብ ኤርትራ ክትወፅእ ስለ ዝነበራ፣ ነቲ ምውፃእካ የድልያ ስለ ዝነበረ፣ ናይ ሓሶት መርዓ ጌራ ማለት እዩ። ቃል ኪዳን ናይ ሓሶት ፌርማ ጌራ። ሕጂ፣ እሞ እዚኣ እኮ ጌጋ እያ፣ ገለመታት ገለ ንበሃል ማለት እዩ። ኖ፣ ኖ፣ ከመይ ገይሩ ጌጋ? መጽሓፍ ቅዱስ እኮ፣ ቃል ኣምላኽ እኮ፣ ቃል ኣምላኽ እንታይ እዩ? ቃል ኣምላኽ ሲ፣ ሓደ እዋን፣ መን ሽሙ? ኣብርሃም ሲ ምስ ፈርሀ ማለት እዩ። መታን ከይቀትልዎ ፈሪሁስ ንሳራ ሰበይቱ ኮላስ ሓፍተያ ኢሉ እዩ። ስለዚስ ኣብ ግዜ ጸበባኻ፣ ኣብ ግዜ ሽግርካ ከምዚ ንምውጻእ ትገብሮ ነገር ሲ ቃል ኣምላኽ እውን እኮ ከምዚ ይብል እዩ ገለ ነገር። ቃል ኣምላኽ ጥቕልል ብዝበለ ሓሳብ ማለት እዩ። ጥቕልል ብዝበለ ሓሳብ ጽቡቕ ገይሩ እውን ክኣትወና ዘለዎ ቃል ኣምላኽ መፈጸሚ ስጋዊ ሓሳብና ኣይኮነን። ቃል ኣምላኽ መፈጸሚ ስጋዊ ድሌትና ኣይኮነን። ነቲ መኺርናዮ ዘለና ምኽሪ፣ ነቲ ሓሲብናዮ ዘለና ሓሳብ፣ ነቲ ዳሊናዮ ዘለና መገዲ ናይ ምድሪ ስጋዕ ዝኾነ ቃል ኣምላኽ ኣይድግፈናን እዩ፣ ኣይሕግዘናን እዩ። ብድሕሬና ኮይኑ እውን ኣይደፍኣናን እዩ። ኣንጻርና እዩ ዝኸውን ቃል ኣምላኽ። ስለዚ ምስ ኣምላኽ ክንከውን እንተ ደኣ ኮይንና ይዛረብ ዘለኹ፣ ሓሳብ ኣምላኽ፣ ምኽሪ ኣምላኽ፣ መገዲ ኣምላኽ ናተይ ክንብሎ ይግብኣና ማለት እዩ። ስለዚ ንሓሳቡ፣ ንምኽሩ፣ ንመገድታቱ ሒዙልና እዩ ዝመጽእ። ናይ እግዚኣብሔር ቃል ክመጽእ ከሎ ፈቲና ንቀበሎ፣ ጸሊእና ንግደፎ። እግዚኣብሔር ስለ ዝፈተኻ ከጣቕዓልካ፣ ስለ ዘይፈተኻ ከኣኒ ከመዓራርየልካ ንቃሉ ኣይክእልን። ኣሜን ዶ? እስከ ኣሜን። እስከ ንቃል ኣምላኽ ኣሜን። ያ። ፈቲና ጸሊእና፣ ሓደ ሰብ ንሓደ ነገር ትገብራ ተሊኻ፣ ነቲ ትገብሮ ዘለኻ ድማ ቃል ኣምላኽ እኮ ከምዚ እዩ ዝብል ተይሉካ፣ ሙሉእ ብሙሉእ፣ ሙሉእ ብሙሉእ ኢኻ ክትጥወን ካብቲ ዘለካ ነገር ክትምለስን ዘለካ እምበር፣ ነቲ ጌጋኻስ ምስቲ ቃል ኣምላኽ ክሰማምዓልካ ከተተዓራርዮ ኣይትውዓል። ነታ ቃል ከም ዘላታ ተቐበላ፣ ነታ ቃል ከም ዘላታ ውሰዳ። ድሕሪኡ እቲ ቃል፣ ንስኻ ናብቲ ቃል እቶ እምበር፣ ነቲ ቃል ናባኻ ክኣቱ ኣይትጽዓር። ኣይከውንን እዩ፣ ክቐትለካ እዩ፣ ክትመውት ኢኻ። ስለዚ ንሕና ኢና ንቃል ኣምላኽ ንሰማምዖ እምበር፣ ቃል ኣምላኽ ንዓና ኣይሰማምዓናን እዩ። ብምንም ተኣምር፣ መሬት ትገምጠል፣ ከምዚ እንዲሞ ኮይኑ፣ ቀደም እኮ ከምዚ እዩ ነይሩ። ሓደ ኣገልጋሊስ ከምዚ ኢሉ ዛረብ ነይሩ። ብጣዕሚ፣ ብጣዕሚ ርእስኻ ዘሕምም ኣገልጋሊ፣ ኣነ ንዕኡ ኣገልጋሊ ኢለ ክጽውዖ ይኸብደኒ እዩ። ኣነ ብርቱዕ ስለ ዝኾንኩ፣ ገለ ስለ ዝኾንኩ ዘይኮንኩሲ፣ ቃል ኣምላኽ ግን ቃል ኣምላኽ ስለ ዝኾነ። ቃል ኣምላኽ ሃዋርያት ክጽሕፍዎ ከለዉ ኣብቲ እዋን እትን ምስዚ ሕጂ ዘሎሲ ዝጋጠም ኣይኮነን። ስለዚ ምስዚ ሕጂ ንኸዶ ዘለና ዓይነት ኣካይዳ ነቲ ቃል ኣምላኽ እንዳሰማማዕና ክንነብር ኣለና። ኣይንሰማማዕ ንቃል ኣምላኽ። ቃል ኣምላኽ ካብ ዘመን ንዘመን ጽሩይን ቅኑዕን ሓቀኛን እዩ። ኣይልወጥን እዩ፣ ኣይክልወጥን እዩ። ነገር ይለወጥ፣ ኩነታት ይለወጥ፣ ገለ ይለወጥ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር መገዲ ኣይልወጥን እዩ። ኣሜን ዶ? ያ። ስለዚ ኢድካ ጥራይ ኢኻ ክትህብ ዘለካ ንስኻ ንዑ። ጌጋኻ ጥራይ ኢኻ ክትእመን ዘለካ። ነቲ ዝተጋገኻዮ ጌጋ ተጋግየ ጥራይ ኢኻ ክትብል ዘለካ። እምበር ከነመሳምስን ከምዚ ከነተዓራርያን ወይ ገለ ክንገብር ኣይግብኣናን። ኣሜን ዶ ነዚ? እግዚኣብሔር ይባረኽ። ሓደ እዋን ኣብ ገዛና ክዕለል ዝሰማዕኹ ዕላል እዩ። ሓደ ሰብኣይ፣ እንታይ ይበሃል ደልዩ፣ እዚ፣ ጠምዩሲ ክበልዕ ደልዩ። ጠምዩ ክበልዕ ደልዩ። ሕጂ ክበልዕ ምስ ደለየ እንዳኸደ ከሎ ኣብ መገዲ፣ እንዳ ተስካር ገለ ርእዩ ማለት እዩ። ተረዲእኹምኒ? ሕጂ እቲ እንዳ ተስካር ክኣቱ ተኾይኑ ድማ ነቶም ዝሞቱ ከም ዝፈልጦም ክኸውን ኣለዎ። ሓቀይ እንዴ? ኣትዩ ክበልዕ ተኾይኑሲ፣ በቃ ነቶም ሰባት ይፈልጦም እዩ ክበሃል ስለ ዘለዎ፣ ደንጉዩ ከም ዝሰምዐ መሲሉ ኣትዩ ማለት እዩ ናብቲ ዳስ። ሕጂ ሕሰቦ፣ ድሌቱ እንታይ ክበልዕ እዩ ደልዩ ዘሎ ሰብ። ሕጂ ናብቲ ዳስ ምስ ኣተወ፣ ኣትዩ፣ ቅድም፣ ስለ ዘይበጽሐ ቅድሚኡ ገለገለ ስለ ክሳይ ዘይኮነ ክበኪ ኣለዎ መጀመርያ ማለት እዩ። ሕጂ ኣደዮ መዓረይ፣ ኣደዮ መዓረይ፣ ኣደዮ መዓረይ ኢሉ ክበኪ ጀሚሩ ማለት እዩ። ሕጂ ኣብቲ ገዛ ኸዓ ሰበይቲ ይኮናን ሰብኣይ እዮም መይቶም ነይሮም። ኣጋጣሚ ማለት እዩ። ደሓር ሓደ ሕሹኽ ኢሉ መጺስ፣ ሰበይቲ ይኮናን መይተን፣ ሰብኣይ እዮም ሞይቶም ኢልዎ። ኣታ ንዓይ ስደዮም ነይሮም፣ ንዓይ ስደዮም ነይሮም። ኢድካ ዘይምሃብ እኮ እዩ። ስለዚ ግብሪ ኣምላኽ መጽሓፍ ቅዱስ፣ ሶሪ፣ ቃል ኣምላኽ፣ ሃዋርያ ጳውሎስ ከምዚ ኢልዎም ኣብ ግብሪ ሃዋርያት ምዕራፍ 20 ቁጽሪ 26 27 ከምዚ ኢልዎም፣ ኩሉ ምኽሪ ኣምላኽ ነገርክኹም። እንታይ ኢልዎም? ኩሉ ምኽሪ ኣምላኽ። ብምንታይ? ብቃል ኣምላኽ። እንታይ ነገርክኹም ኢልዎም? ኩሉ ምኽሪ ኣምላኽ ነገርክኹም እምበር ዘትረፍኩልኩም የብለይን እሞ ካብ ደም ኩልኻትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ ኢልዎም። ኩሉ ምኽሪ ኣምላኽ ነገርክኹም እምበር ዘትረፍኩልኩም የብለይን እሞ ካብ ደም ኩልኻትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ። እግዚኣብሔር ይባረኽ። ናይ እግዚኣብሔር ቃል ክመጽእ እንከሎ ምኽሪ ኣምላኽ እዩ ዝነግረካ። ኣሜን። ናይ እግዚኣብሔር ቃል ክመጽእ ከሎ ሓሳብ ኣምላኽ እዩ ዝነግረካ። ናይ እግዚኣብሔር ቃል ክመጽእ ከሎ መገዲ ኣምላኽ እዩ ዝነግረካ። ስለዚ ምስ ቃሉ ኣሜን ዶ? በዚ ተጸኒሕካ ቃል ኣምላኽ በዚ ተመጺኡ እስኻ ናብኡ ትመጽእ። ኣሜን። ከም ዘላታ ኢድካ ትህብ። ምምኽናይ ኣየድልን እዩ። ከምዚ ኣንድያ ገለ መልታት ዝበሃል ነገር ኣየድልን። በዚ ምኽንያት እዩ ቃል ኣምላኽ ላዕለዋይ በዓል ስልጣን ኣብ ማሕበር ኣምላኽ ዝኾነ። ስለዚ ማንም በዓል ስልጣን ኣብ ቤት ኣምላኽ የለን። ማንም ላዕለዋይ በዓል ስልጣን ኣብ ቤት ኣምላኽ የለን። ኣብ ማሕበር ኣምላኽ በዓል ስልጣን ቃል ኣምላኽ እዩ። እግዚኣብሔር ይባረኽ። ኣሜን ዶ? ያ፣ ምኽንያቱ ኣብዚ ዘመንና ሰባት ንገለ ነገራት ክገብሩ ክደልዩ ከለዉ፣ ብዙሕ ነገራት ክፍጽሙ ክደልዩ ከለዉ፣ መንፈሶም ደኺሙ ብስጋ በርቲዖም ስጋውነቶም ክገብሩ ክደልዩ ከለዉ፣ ነቲ ብመንፈስ ሰኣን መንፈስካ ኣንቂሕካ ክትረኽቦ ዝግባኣካ ነገር ምስ ከሰርካ፣ ብስጋዊ ነገር ክትረኽቦ ትደሊ እሞ፣ ነቲ ብስጋኻ ክትገብሮ ዝደለኻ ሽዑ ነቲ ቃል እንታይ ትገብሮ? ተምጽኦ፣ ናብ ሓሳብካ ክትእትዎ ትደሊ። ኖ። ስለዚ ምስ ኣምላኽ ንምዃን ኣብ ሓሳቡ ምእታው፣ ኣብ ሓሳቡ ምእታው። እስኪ ብሓሳቡ ክኣቱ እየ በሉ። ያ፣ እግዚኣብሔር ንማንም ሰብ ኣብ ሓሳብ ሰብ ኣይኣቱን። እግዚኣብሔር ሓሳብ ኣምላኽ መንፈሳዊ እዩ። ሓሳብ ኣምላኽ መንፈሳዊ እዩ። ሓሳብ ኣምላኽ ሰማያዊ እዩ። ሓሳብ ኣምላኽ ዘለኣለማዊ እዩ። ኣሜን። ቀላል እያ፣ ቀላል። ሓሳብ ኣምላኽ ናይ ሰማይ እዩ። ብዛዕባ ዘለኣለማዊ እዩ። ብዛዕባ መንፈሳዊ እዩ ናይ ኣምላኽ ሓሳብ። ናይ ኣምላኽ ሓሳብ ሰናይ እዩ፣ ብጣዕሚ ሰናይ፣ ባህ ዘብል እዩ። ሰናይ እዩ ክብለኩም ከለኹ፣ ሰብ ሰናይ ዝብሎ ኣይኮንኩን ዝብለኩም ዘለኹ። ኣምላኽ ሰናይ ዝብሎ ኸዓ ካብቲ ሰናይ ሰብ ሰናይ ዝብሎ ዝተፈለየ እዩ። ኩሉ ሰብ ሰናይ እዩ ዝብሎ ዘበለ ሓሳብ ኣምላኽ እዩ ማለት ኣይኮነን። ኣምላኽ ሰናይ እዩ ዝብሎ ፍሉይ ሰናይ ኣሎ። ኣሜን ዶ? እዚኣ ክነስተውዕላ ይግብኣና እዩ። ምኽንያቱ ብዙሓት ንታለል ኢና። ነቲ ሰብ ሰናይ እዩ ዝብሎ፣ ናይ ኣምላኽ ሓሳብ ሰናይ ስለ ዝኾነት ሓሳብ ኣምላኽ እዩ ድብልና። ኖ፣ ኣብኣ እውን ጠጠው ክንብል። ከመይ ጌርናስ ናይ ኣምላኽ ሓሳብ፣ ነቲ ሰናይ ዝኾነ ናይ ኣምላኽ ሓሳብ፣ ወይ ድማ ነቲ ኣምላኽ ሰናይ ዝብሎ፣ ካብቲ ሰብ ሰናይ ዝብሎ ከመይ ጌርና ንፈልዮ ክንርኢ ኢና። ክንፈልጦ ዝግባኣና ኣቐዲምና ግን፣ እግዚኣብሔር ሰናይ እዩ ዝብሎ ምስቲ ሰብ ሰናይ እዩ ዝብሎ ክልተ ዝተፈላለየ ኣንጻር እዩ። ሮሜ ምዕራፍ 8፣ ሮሜ ምዕራፍ 8 ካብ 6 ክሳዕ 7፣ እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። ስለዚ ቀዳማይቲ ኣብ ሓሳብ ኣምላኽ ምእታው ከድልየና እዩ። እቲ ካልኣይ ኣብ መገዱ ምእታው ከድልየና እዩ። ምስ ኣምላኽ ምዃን ማለት ኣብ ሓሳቡ ምእታው እዩ፣ ምስኡ ድማ ኣብ መገዱ ምእታው እዩ። መገዲ እግዚኣብሔር ካብ ናይ ሰብ መገዲ ልዕል ዝበለት መገዲ እያ። መገድኹም ካብ መገድታተይ ልዕል ዝበለ ኢሉ እግዚኣብሔር። መገዲ ኣምላኽ ናይ ጽድቂ መገዲ እያ። ኣሜን ዶ? ያ፣ ናይ እግዚኣብሔር መገዲ ናይ ጽድቂ መገዲ እያ። ወላ ሰብ ይቃወማ፣ ወላ ሰብ ኣንጻራ ይለዓል ይተንስእ ብዘየገድስ ናይ ጽድቂ መገዲ እያ። እሳ ኣይትጥወን እያ፣ ኣይትቐንን እያ፣ ከምዚ ትብልን እያ፣ ትኽ ዝበለት እያ። ናይ እግዚኣብሔር መገዲ ናይ ህይወት መገዲ እያ። ምስ ጠቓሊልና ተዳሊናዮ፣ መገዲ ናይ ሰብ ኩሉ ሻዕ ናይ ታሕቲ እዩ። መገዲ ናይ ሰብ ኩሉ ሻዕ ጠዋይ እዩ። መገዲ ናይ ሰብ ኩሉ ሻዕ ናይ ሞት መገዲ እዩ። ናይ እግዚኣብሔር መገዲ ናይ ሰላም መገዲ እያ። እግዚኣብሔር ይባረኽ። ገላትያ ምዕራፍ 6:16 እንታይ ኢሉ? ኣብዛ መገዲ እዚኣ ዘለዉ፣ ኣብቶም በዛ መገዲ እዚኣ ዝኸዱ ዘበሉን ኣብቶም ናይ ኣምላኽ እስራኤልን ሰላምን ምሕረትን ይውረድ ኢሉ። እግዚኣብሔር ይባረኽ። ኢሳያስ 58:9 ድማ መገድታተይ ካብ መገድታትኩም፣ ሓሳባተይ ካብ ሓሳባትኩም ልዕል ዝበለ ኢሉ። ስለዚ ናይ እግዚኣብሔር መገዲ ልዕል ዝበለት መገዲ እያ። እግዚኣብሔር ይባረኽ። ሳልሳይ ድማ ኣብ ምኽሩ ምእታው ከድልየና እዩ ማለት እዩ። ምስ ኣምላኽ ኣለኹ ንብል ተሊና ኣብ ምኽሩ ምእታው ከድልየና እዩ። እግዚኣብሔር ይባረኽ። ምኽሪ ኣምላኽ መደብ ናይ እግዚኣብሔር ዝዓቖረ እዩ። ናይ እግዚኣብሔር መደብ ዝዓቖረ እዩ። ሉቃስ 7:30 ከም ዝብል ቃል ኣሎ። ፈሪሳውያን ፈለጥቲ ሕግን ግና ብኡ ኣይተጠመቑን እሞ ነቲ ኣምላኽ ዝመኸረሎም ምኽሪ ነዓቕዎ ይብለና። ኣምላኽ ዝመኸሮ ምኽሪ እንታይ ገይሮሞ? ንዒቖሞ። እስኪ ምኽሪ ኣምላኽ ንዓይ ሰናይ እዩ በሉ። ስለዚ ምኽሪ ኣምላኽ ምውሳድ ሰናይ እዩ። ምኽሪ ኣምላኽ ድማ ዝፍጸም ምኽሪ እዩ። ምኽሪ ኣምላኽ ዝፍጸም ምኽሪ እዩ። መጽሓፍ ቅዱስ ክዛረብ ከሎ ኣብ ልቢ ሰብ ብዙሕ ሃቐና ኣሎ ኢሉ። ኣብ ልቢ ሰብ ብዙሕ ሃቐና ኣሎ፣ ምኽሪ እግዚኣብሔር ግና ጸኒዑ እዩ ዝነብር ኢሉ። ስለዚ ካብ ምኽሳር፣ ካብ ስቕ ኢልካ ሸንኮለል ካብ ምባል፣ ካብ ግዜኻ ምብኻን፣ ኣብ መወዳእታ ድማ እግዚኣብሔር ምሳይ ኣይነበርካን ኢሉ ዲፍ ዝብል ማሕተም ካብ ዝበካ ኣብ ምኽሩ ምኻድ ይሓይሽ። ኣሜን። ምኽሪ ኣምላኽ ኣብ መገዲ ኣይተርፍን እዩ። ምኽሪ ኣምላኽ ኣይቋረጽን እዩ። ምኽሪ ኣምላኽ ኣይብተንን እዩ። ምኽሪ ኣምላኽ ይፍጸም እዩ። ስለዚ ኣብ ምኽሩ ምእታው፣ ምኽሪ ኣምላኽ ዘይሰዓር ምኽሪ እዩ። ኣሜን። ናይ ካልእ ኩሉ ምኽሪ ይሰዓር እዩ፣ ይብተን እዩ። ከም ናይ በዓል ምኽሪ ኣሒቶፌል ድዩ፣ ከም ናይ በዓል ምኽሪ ካልኦት ድዩ፣ ይብተን እዩ፣ ኣይጸንዕን እዩ። እግዚኣብሔር ይባረኽ። ኣሜን። ንሕና እኮ ካብቲ ናይ እግዚኣብሔር ምኽሪ ንናይ ሰብ ምኽሪ ንፈርሕ ኮይና። ካብቲ ንናይ እግዚኣብሔር ምኽሪ ንናይ ካልኦት ምኽሪ ኮይና ንፈርሕ ኮይና። ናይ ካልእ ምኽሪ ኣይጸንዕን እዩ፣ ኣይነብርን እዩ። ናይ እግዚኣብሔር ምኽሪ ግን ዘይሰዓር፣ ዝፍጸም፣ ዝጸንዕ ምኽሪ እዩ። ኣሜን። ያ፣ ክንደይ ይጥዕም ኣብ ምኽሪ ምእታው። ምስ ኣምላኽ ምዃን ማለት እኮ ንኣምላኽ ምድጋፍ ማለት ኣይኮነን ኣሕዋተይ። ዝድግፎ ኣይደልን እዩ ንሱ። ገለ ከም ዝጨንቆ ኢድ ሰብ ኣይተገልግሎን እያ መጽሓፍ ቅዱስ ከምኡ እዩ ዝብለና። እግዚኣብሔር ባዕሉ ንባዕሉ ብርእሱ ዝነብር ጥራይ ዘይኮነ፣ ብዘይ ናይ ካልእ ደገፍ ንኹሉ ዘንብር ኣምላኽ እዩ። ስለዚ ኣብ ምኽሩ ምእታው የዋጸና እዩ። ኣሜን። ስለዚ ምስ ኣምላኽ ምዃን ክንብል ከለና ኣብ ሓሳቡ ምእታው፣ ኣብ መገዱ ምእታው፣ ንሱ ንዝዛረቦ ምላሽ ምሃብ፣ ብእምነት ምላሽ ምሃብ። ኢዮብ 42 ኩላህና ንፈልጦ ጥቕሲ እዩ። ብጣዕሚ እንፈትዎ፣ ናብ ገዛና ንጥቅዖ ጥቕሲ እዩ። እግዚኣብሔር ይባረኽ። ኩሉ ከም እትኽእል፣ ነቲ ዝመደብካዮ ዝኽልክለካ ከም ዘየልቦን እፈልጥ ኣለኹ። ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ እቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ኢሉ። እዚ ቃል እዚ ጽቡቕ ጌርና መታን ክንፍክረሉ፣ ጽቡቕ ጌርና ተኣማሚንና መታን ክንሕዞ፣ ጽቡቕ ጌርና ብኡ መታን ክንተብዕ ኣብ ምኽሪ ኣምላኽ ንእቶ። ኣብ ምኽሪ ኣምላኽ ዘይኣተወ ሰብ ምኽሪ ኣምላኽ ኢሉ ኣብ ገዝኡ ተጠቅዐ ትርጉም የብሉ። ሓሳበይ ተረዲእኹምኒ? ኤግዛክትሊ። ምኽንያቱ እግዚኣብሔር ንምኽሪ እዩ ዝተግህ። ስለዚ ኣብ ምኽሪ ኣምላኽ ዝኣተወ ሰብ ግና ምኽሪ ኣምላኽ ኢሉ ኣብ ገዝኡ ኣይጸልምትን እዩ። ንምኽሪ ኣምላኽ ብዘይ ፍልጠት ዘጸልምቶ የለን ኢሉ ጠቂዑ ኣብ ልቡ ኣእትዩ ደፊሩ ክዛረብ ይኽእል እዩ። እግዚኣብሔር ይባረኽ። ኣሜን። ከምኡ ይኹነልና። ስለዚ እግዚኣብሔር ዝተመስገነ ይኹን። ብኸመይ ናብቲ ሓሳብ ምኽሪ መደብ ኣምላኽ ከመይ ጌርና ንኣቱ ዝብል ሓሳብ ድማ ኣብ ዝመጽእ ሰሙን ክንርኢ ኢና። ኩላህና ክንጽሊ ኢና። እግዚኣብሔር ይባረኽ።